ዝኸበርኩም ሰማዕትና፣ ብሰንኪ ቴክኒካዊ ጸገም መደብ ብምቑራጽና ይቕሬታ እናሓተትና ዜና ነቕርበልኩም። ዜና ዘቕርበልኩም ናጽነት በርሄ። ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ቻይና ኣብ ምምዕባል ክልተኣዊ ዝምድናን ቁጠባዊ ምትሕብባርን ዘትዩ። ሃገራዊ ማሕበር ብድሆ ኤርትራ ዘካየዶ ጎስጓሳት ብዝሰፍሐ ክቕጽሎ ምዃኑ ገሊጹ። ማሕበረ ኮም ኤርትራውያን ነበርቲ እስራኤል ልዕሊ 49,000 ዶላር ንመናበይ ስድራ ስዉኣት ኣበርኪቱ። ኣብ ንኡስ ዞባ ባረንቱ ኮም ዝሰረቱ ከባብያዊ ጽሬት ንምድንፋዕ ሰፊሕ ጎስጓሳት ተኻይዱ። ሃገራዊ ዩኒቨርሲቲ ሶማልያ ድሕሪ 30 ዓመታት ንፈለማ እዋን ኣመሪቑ። ላዕለዋይ ልኡኽ መንግስቲ ሶርያ ኣብ ሰሜን ኮርያ ናይ ስራሕ ምብጻሕ ይፍጽም ኣሎ። ኣህጉራዊ መዕርፎ ነፈርቲ ሲንጋፖር ብሰንኪ በረራ ሰብ ኣልቦ ነፈርቲ ስርሑ ተሰናኺሉ ውዒሉ። ዝርዝር ዜና። ብሓላፊ ቁጠባዊ ጉዳያት ህዝባዊ ግንባር ንዴሞክራስን ፍትሕን ኣቶ ሓጎስ ገብረሂወት ዝምራሕ ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ቻይና ሚስተር ዋንግ ዩ ተራኺቡ ኣብ ምምዕባል ክልተኣዊ ዝምድናን ቁጠባዊ ምትሕብባርን ዘትዩ። ኣብቲ ትማሊ 25 ሰነ ኣብ ቤጂንግ ጎኒ ጎኒ ዋዕላ ገስጋስ ትግባረ ውሳኔታት ምትሕግጋዝ ኣፍሪቃን ቻይናን ፎካክ ዝተኻየደ ርክብ፣ ኣቶ ሓጎስ ንተመሳሳልነት ታሪኻዊ ተመክሮ ህዝባዊ ቃልስን ሓበራዊ ክብርታት ንማሕበራዊ ፍትሒ ክልቲኤን ሃገራት ብምጥቃስ፣ ኣብዛ ዓንድታት ዝምርኮስ ድልዱል ቁጠባዊ ምትሕግጋዝ ምድንፋዕ ብወገን ኤርትራ ዘሎ ቅሩብነት ኣረጋጊጹ። ሕመረት መደባት ልምዓት ኤርትራ ኣብ ወፍርን ንግድን ዝተሰረተ ምዃኑ ዝጠቐሰ ኣቶ ሓጎስ፣ ቻይና ኣብ ዝሓለፈ ዓመታት ኣብ ዝተፈላለየ ጽላታት ንኤርትራ ዝገበረቶ ደገፍ ኣብ ምርግጋጽ ተጨባጢ ውጽኢት ርኡይ ኣስተዋጽኦ ከም ዝነበሮ ገሊጹ። ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩ ብወገኑ፣ ዝምድና ሃገሩን ኤርትራን ታሪኻውን ሕውነታውን ከም ዝኾነ ብምሕባር፣ ነዚ ንምዕዛዝ ከምኡ እውን ኣብ ዞባውን ኣህጉራዊ መድረኻት ምስ ኤርትራ ሓቢርካ ናይ ምስራሕ ድሌትን ቅሩብነትን ሃገሩ ኣረጋጊጹ። ብስትራተጂካዊ ኣጠማምታ ኤርትራ ኣዝያ ኣገዳሲት ሃገር እያ ዝበለ ሚስተር ዋንግ ዩ፣ ንንጡፍን ሃናጽን ተራ ኤርትራ ኣብ ዞባ ቀርኒ ኣፍሪቃ ብምምጓስ፣ ሃገሩ ኣብ ህንጸት ኣባይቲ፣ ጽላት ጥዕና፣ ከምኡውን ዳህሳስ ነዳድን ጋዝን ምትሕብባራ ንምስፋሕ ቅርብቲ ምዃና ኣነጺሩ። ኣብቲ ርክብ ክልቲኦም ወገናት ኣብ መጻኢ ምትሕብባር ዘድልዮም ጽላታት ብምልላይ ንትግባረኦም ዝምልከት ሓሳብ ተለዋዊጦም። ብሓላፊ ቁጠባዊ ጉዳያት ህዝባዊ ግንባር ንዲሞክራስን ፍትሕን ኣቶ ሓጎስ ገብረሂወት ዝምራሕ ልኡኽ ኤርትራ፣ ብ24ን 25ን ሰነ ኣብ ቤጂንግ ቻይና ኣብ ዝተጋብአ ኣኼባ ኣወሃድቲ ዋዕላ ገስጋስ ትግባረ ውሳኔታት ምትሕግጋዝ ኣፍሪቃን ቻይናን ፎካክ ከም ተሳተፈ ይፍለጥ። ምስ HIV ንዝነብሩ ዜጋታት ዝጥርንፍ ሃገራዊ ማሕበር ብድሆ ኤርትራ፣ ኣብ 2018 ንልዕሊ 50,000 ህዝቢ ጎስጓሳት ከም ዘካየደ፣ ኣብ ዝመጽእ ዓመታት ድማ ብዝሰፍሐ ክቕጽሎ ምዃኑ ትማሊ 25 ሰነ ኣብ ኣስመራ ኣብ ዘካየዶ ዓመታዊ ኣኼባ ገሊጹ። ኣብቲ ሚኒስተር ጥዕና ኣምና ኑርሑሴን፣ ሞያውያን ጥዕና፣ መሻርኽቲ ኣካላትን ካብ ዞባታት ዝመጹ ኣባላት ማሕበርን ኣብ ዝተረኸብሉ፣ ኣቦ ወንበር ሃገራዊ ማሕበር ብድሆ ኣቶ ዳንኤል ኣስፍሃ ንኩነታትን ብድሆታትን ማሕበር ዝምልከት መብርሂ ድሕሪ ምሃብ፣ ኣብዚ ሓድሽ ናይ ሰላም መዋእል ኣፍልጦ ሕብረተሰብ ብፍላይ ድማ ናይ መንእሰያት ኣብ ጠንቅን ሳዕቤናትን ሕማም ኤድስ ንምብራኽ ብሰፊሑ ጎስጓሳት ክካየድ ኣገዳሲ ምዃኑ ሓቢሩ። ኣብ ሚኒስትሪ ጥዕና ሓላፊት ኣሃዱ ምቁጽጻር HIVን ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ብወገና፣ ሓድሽ መልከፍቲ ከይክሰት፣ ብHIV ዝመውት ግዳይ ከይህሉ፣ ንተነጽሎን ኣድልዎን ክውገድ ዝብላ ሰለስተ ጭርሖታት ኣብ ተግባር ንምውዓል ብዕቱብ ይስራሕ ከም ዘሎ ብምጥቃስ፣ ኣባላት ሃገራዊ ማሕበር ብድሆ ብእወታዊ ኣተሓሳስባ ንነብሶም ቀይሮም ንሕብረተሰቦም ካብዚ ቀዛፊ ሕማም ከናግፉ ሓላፍነት ከም ዘለዎም ኣገንዚባ። ተሳተፍቲ ኣብ ዝቐረበ ዛዕባታት ድሕሪ ዘካየድዎ ዘተ፣ ስድራ ግዳያት ቆላሕታ ክግበረሎም፣ ዝርግሐ HIV ከይደግስ ምእንቲ ጎስጓሳት ክሕይል ዝብልን ካልእን ርእይቶታት ኣቕሪቦም። ሚኒስተር ኣምና ኑርሑሴን ኣብ ዘስምዓቶ ቃል፣ ሃገራዊ ማሕበር ብድሆ ኤርትራ ኣብ ምሉእ ሃገር ንዘካየዶ ዘሎ ንጥፈታት ድሕሪ ምምስጋን፣ ሚኒስትሪ ጥዕና ንምሕጋዙ ወትሩ ድሉው ምዃኑ ኣረጋጊጻ። ሃገራዊ ማሕበር ብድሆ ኤርትራ ኣብ 2002 ኣብ ትሕቲ ጽላል ሚኒስትሪ ጥዕና ዝተመስረተ ኮይኑ፣ ኣብ ምሉእ ሃገር ልዕሊ 6,000 ኣባላት ኣለዎ። ኣብ ኤርትራ ኣብ መወዳእታ 1980ታት ዝተራእየ HIV ኤድስ፣ ኣብ ዝሓለፈ 28 ዓመታት ብዝተሰላሰለ ሰፊሕ ናይ ምብራኽ ንቕሓት ጎስጓሳት፣ ኣብዚ እዋንዚ መጠን መልከፍቲ ኣዝዩ ከም ዘንቆልቆለን 0.6 ምዃኑን ጸብጻባት ሚኒስትሪ ጥዕና ይሕብሩ። ኣብ ዝተፈላለያ ከተማታት እስራኤል ዝነብሩ ኤርትራውያን ብማሕበረኮም ተጠርኒፎም ብ22 ሰነ ኣብ ዘካየድዎ ዝኽሪ መዓልቲ ስውኣት መብጽዓኦም ንትግባረ ሕድሪ ሰማእታት ብምሕዳስ ንመናበይ ስድራ ስውኣትን መሰሰኒ ማዕከን ሕድሪ ሰማእታትን ገንዘባዊ ወፈያ ገይሮም። እቶም ዜጋታት ባንዴራ ኤርትራ እናንበልበሉ፣ ይቕሬታ፣ እቶም ዜጋታት ባንዴራ ኤርትራ እናንበልበሉ ካብ ቤት ጽሕፈት ኤምባሲ ኤርትራ ኣብ ተል ኣቪቭ ተበጊሶም ናይ 2 ኪሎ ሜትር ናይ እግሪ ጉዕዞ ከም ዘካየዱ እውን ካብቲ ካብቲ ቦታ ዝበጽሓና ሓበሬታ ኣረዲኡ። ብምብራህ ሽምዓን ስነ ጥበባዊ መሰናድኦታትን ኣብ ዝተሰነየ ናይ ዝኽሪ መደብ ድማ ፈጻሚ ጉዳያት ኤምባሲ ኤርትራ ኣብ እስራኤል ኣቶ ሰሎሞን ክንፈ ኣብ ዘስምዖ ቃል፣ ስውኣት ዝገደፉልና ሕድርን ዕላማን ኣብ መፈጸምትኡ ምብጻሕ ናይ ኩሉ ዜጋ ሓላፍነት ምዃኑ ኣዘኻኺሩ። ማሕበረኮም ኤርትራውያን ነበርቲ እስራኤል ኣብ ቀዳሞት ሽዱሽተ ኣዋርሕ 2019 ንመናበይ ስድራ ስውኣት ዘዋጽእዎ፣ ኣብቲ ናይ ዝኽሪ ዕለት ድማ ኣባላት ፍኖተ ሰማእታት ዝወፈይዎ ብድምር 49,169 ዶላር ኣሜሪካ ተበርኪቱ። ኣብ 14 ምምሕዳራት ከባቢ ንኡስ ዞባ ባረንቱ ኮም ዝሰረቱ ከባቢያዊ ጽሬት ብምሕያል ብጉድለት ጽሬት ዝኽሰቱ ተመሓላለፍቲ ሕማማት ንምግታእ ሰፊሕ ጎስጓሳት ተኻይዱ። ቀንዲ ዕላማ ናይቲ ካብ መወዳእታ ወርሒ ለካቲት ክሳብ መፋርቕ ወርሒ ሰነ ዝተኻየደ ጎስጓሳት፣ ንቕሓት ሕብረተሰብ ኣብ ምክልኻል ተመሓላለፍቲ ሕማማት ብሓፈሻ፣ ኣብ ምቁጽጻር ብጉድለት ከባቢያዊ ጽሬት ዝኽሰቱ ሕማማት ድማ ብፍላይ ብምብራኽ፣ ኮም ዝሰረቱ ከባቢያዊ ጽሬት ብሰፊሑ ንምትእትታው ከም ዝኾነ ሓላፊ ኣገልግሎት ጥዕና ንኡስ ዞባ ባረንቱ ነርስ ተመስገን ብርሃነ ገሊጹ። ኣቐዲሙ ብዝተኻየደ ጎስጓሳት 15 ዓድታት ተጠቐምቲ ዓይኒ ምድሪ ክኾና በቒዐን እኳ እንተነበራ፣ ብሰንኪ ሸለልትነት ደግሲ ብምኽሳቱ ጎስጓሳት ምቕጻል ኣገዳሲ ኮይኑ ከም እተረኽበ ድማ ኣረዲኡ። ነበርቲ ብወገኖም ዝወሃቦም ዘሎ ሞያዊ ኣስተምህሮታትን ጎስጓሳትን ንረብሕኦም ስለ ዝኾነ ከም ዝስዕብዎን ኣብ ዝካየድ ዘሎ ጻዕሪ እጃሞም ከም ዘበርክቱን ኣረጋጊጾም። እዚ ድምጺ ሓፋሽ ኤርትራ እዩ። ኣብ ከተማ መቓድሾ ዝመደበሩ ሃገራዊ ዩኒቨርሲቲ ሶማልያ ድሕሪ ናይ 30 ዓመታት ምቁራጽ ንፈለማ እዋን 130 ተምሃሮ ከም ዘመረቐ ማዕከናት ዜና እታ ሃገር ኣጋዊሐን። ብ24 ሰነ ኣብ ዝተኻየደ ስነ ስርዓት ምረቓ ብዝተፈላለየ ዓውደ ትምህርቲ ትምህርቶም ዝወድኡ ተምሃሮ ብቐዳማይ ዲግሪ ተመሪቖም። ኣብ 1990 ምስ ምውዳቕ ስርዓት ስያድ ባረ ሶማልያ ናብ ግጭትን ኲናት ሓድሕድን ድሕሪ ምእታዋ ተዓጽዩ ዝጸንሐ ሃገራዊ ዩኒቨርሲቲ ሶማልያ ኣብ 2014 እዩ ንፈለማ እዋን ብውሱን ዓቕሚ ተምሃሮ ክቕበል ጀሚሩ። ኣብ 2014 ኣብቲ ዩኒቨርሲቲ ክመሃሩ ናይ ዝተመዝገቡ ቁጽሪ 550 ምንባሩ ዝጠቐሱ ጸብጸባት፣ ኣብ 2018 እቲ ኣሃዝ ናብ ልዕሊ 5,000 ክብ ከም ዝበለ ይገልጹ። ሽበራዊ ጉጅለ ኣልሸባብ ነቲ ዩኒቨርሲቲ ከም ቀዳማይ ዕላማ ወሲዱ ከካይዶ ብዝጸንሐ ተኸታታሊ መጥቃዕትታት፣ ንጥፈታት እቲ ዩኒቨርሲቲ ብቐጻሊ ክተዓናቐፍ ምጽንሑ ይግለጽ። ሃገራዊ ዩኒቨርሲቲ ሶማልያ ድሕሪ 30 ዓመታት ንፈለማ እዋን ተምሃሮ ከመርቕ ምብቅዑ፣ እታ ሃገር ኣብ ጸጥታ ንእተመዝግቦ ዘላ ገስጋስ ዘርኢ ምዃኑ ተንተንቲ ፖለቲካ ቀርኒ ኣፍሪቃ ይገልጹ። ላዕለዋይ ልኡኽ መንግስቲ ሶርያ ኣብ ሰሜን ኮርያ ናይ ስራሕ ምብጻሕ ይፍጽም ከም ዘሎ ካብ ከተማ ፒዮንግያንግ ዝተመሓላለፈ ዜና ኣረዲኡ። እቲ ብሚኒስተር ጉዳያት ወጻኢ ዋሊድ ኣልሙዓሊም ዝምራሕ ልኡኽ ሎሚ ምስ ኣቦ ወንበር ላዕለዋይ ልኡኽ ህዝባዊ ባይቶ ሰሜን ኮርያ ተራኺቡ፣ ኣብ ምዕዛዝ ክልተኣዊ ዝምድናን ንክልቲኤን ሃገራት ኣብ ዘገድሱ ዞባውን ኣህጉራውን ጉዳያትን ከም ዝዘተየ ተቓሊሑ። ብኣሜሪካ ምስ ዝምራሕ ምዕራባዊ ዓለም ኣብ ዲፕሎማስያዊ ምትፍናን ዝርከባ ሶርያን ሰሜን ኮርያን ንዓሰርተታት ዓመታት ዝቐጸለ ጥቡቕ ዝምድና ከም ዘለወን ተንተንቲ ፖለቲካ ይገልጹ። ላዕለዋይ ልኡኽ መንግስቲ ሶርያ ኣብዚ እዋንዚ ዘካይዶ ዘሎ ዑደት ዝምድና ክልቲኤን ሃገራት ኣብ ምሕያል ልዑል ተራ ከም ዝህልዎ እቶም ተንተንቲ ብተወሳኺ የረድኡ። ብ24 ሰነ ኣብ ኣህጉራዊ መዓርፎ ነፈርቲ ቻንጂ ናይ ሲንጋፖር ብዝተኻየደ ዘይሕጋዊ በረራ ሰብ ኣልቦ ነፈርቲ፣ ካብን ናብን እቲ መዓርፎ ነፈርቲ ዝካየድ በረራታት ብኣሉታ ተጸልዩ ከም ዝወዓለ ተሓቢሩ። ብሰንኪ እቲ ፍጻመ፣ ካብን ናብን ክካየድ ተወጢኑ ዝነበረ ኣስታት 20 በረራታት ክስረዝ እንከሎ፣ ሓያሎ በረራታት ናብ ካልእ መዓርፎ ነፈርቲ ከም ዝቐንዕ ከም ዝተገብረ ተፈሊጡ ኣሎ። ኣብ ዝሓለፈ ሰሙን እውን ብተመሳሳሊ ሓንቲ ሰብ ኣልቦ ነፋሪት ኣብ ልዕሊ እቲ መዓርፎ ነፈርቲ ድሕሪ ምዝንባያ ብዝተፈጥረ ስግኣት ኣስታት 40 በረራታት ከም ዝተሰረዘ ዝሓበሩ ሰብ መዚ ሲቪል ኣቪዬሽን ሲንጋፖር፣ ነቲ ፍጻሜ ኣብ ምምርማርን ገበነኛታት ኣብ ምህዳንን ከም ዝርከቡ ገሊጾም። ኣብ ሲንጋፖር ብዝሒ ናይተን ብውልቀ ሰባት ዝውነና ዝተፈላለየ ዓቐን ዘለወን ሰብ ኣልቦ ነፈርቲ እናዛየደ ብምምጽኡ፣ ኣብ ድሕነት መዓርፎ ነፈርትን መጓዓዝያ ኣየርን ዓቢ ስክፍታ ፈጢሩ ከም ዘሎ እዩ ዝሕበር። ኣብ ዝሓለፈ ወርሒ ታሕሳስ ኣብ ብሪጣንያ ኣብ ማዕርፎ ነፈርቲ ጋትዊክ ዝተኻየደ ዘይሕጋዊ በረራ ሰብ ኣልቦ ነፈርቲ ናይ ሰለስተ መዓልታት ምስንኻላት በረራ ከም ዘስዓበ፣ ብሰንኩ ድማ ልዕሊ 1000 በረራታት ከም ተሰረዘ ናይ ሽዑ ጸብጻባት ይጠቕሱ። እቲ ፍጻሜ ናይ ልዕሊ 60 ሚልዮን ዶላር ክሳራ ከም ዘውረደ እቶም ጸብጻባት ብተወሳኺ ይሕብሩ። ዝኸበርኩም ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ላዕለዋይ ልኡኽ ኤርትራ ምስ ሚኒስተር ጉዳያት ወጻኢ ቻይና ኣብ ምምዕባል ክልተኣዊ ዝምድናን ቁጠባዊ ምትሕብባርን ዘትዩ። ሃገራዊ ማሕበር ብድሆ ኤርትራ ዘካየዶ ጎስጓሳት ብዝሰፍሐ ክቕጽሎ ምዃኑ ገሊጹ። ማሕበረ ኮም ኤርትራውያን ነበርቲ እስራኤል ልዕሊ 49,000 ዶላር ንመናበዪ ስድራ ስዉኣት ኣበርኪቱ። ኣብ ንኡስ ዞባ ባረንቱ ከም ዝሰረቱ ከባብያዊ ጽሬት ንምድንፋዕ ሰፊሕ ጎስጓሳት ተኻይዱ። ሃገራዊ ዩኒቨርሲቲ ሶማልያ ድሕሪ 30 ዓመታት ንፈለማ እዋን ኣመሪቑ። ላዕለዋይ ልኡኽ መንግስቲ ሶርያ ኣብ ሰሜን ኮርያ ናይ ስራሕ ምብጻሕ ይፍጽም ኣሎ። ኣህጉራዊ መዕርፎ ነፈርቲ ሲንጋፖር ብሰንኪ በረራ ሰብ ኣልቦ ነፈርቲ ስርሑ ተሰናኺሉ ውዒሉ። ዜና ኣብዚ ይፍጸም።